ሻሎም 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 ቤተሰብ እግዚአብሔር አምላክ ቅዱሳን ኢየሱስ ንዘለዓለም ጎይታ ይሁሪ ወለዶ ሃሌሉያ ናይ መንግስት ክህነት እግዚአብሔር አምላክ ባረኽኩም አነ ሓውኹም ሰላሐዲኔ ሎም ድማ ነዚ መዓልቲ ዝኸውን ናይ እግዚአብሔር ቃል ሒዝና መጺና ኣለና እግዚአብሔር አምላክ ድማ በዚ ቃሉ ኣብ ህይወትና ድገብሮ ሰናይ ነገር ኣሎ እዚ ዝበለጸ ቃል ንዝበለጸ መዓልቲ ንካፈሎ ፕሮግራምና ንጎኑ ዝወርዲ ኣብ ቻነልና ኣቲኹም ሰብስክራይብ ላይክ ነታ ናይ ደወል ምልክት ጽቆጡ ብሕጁን ብዙሕ ዝወርድ ነገራት ክህሉ እዩ ቁልጡፍ መታናባኹም ክበጽሕ ሎም ንካፈሎ ቃል ከምዚ ዝብል እዩ ሃሌሉያ ኣመንጎ እቲ ኣምላኽ ንዓና ዘላቶ ፍቕሪ ከኣቱ ዝኽእል የልቦን ድብል እዩ ኣመንጎ እቲ ኣምላኽ ንዓና ዘላቶ ፍቕሪ ከኣቱ ዝኽእል የልቦን ኣይገርመኩምን ኣሕዋት ምናልባሽ ኣመንጎ ክልተ ኣዕሩኽ ኣቲኻ ክትፈላሊ ኣቲኻ ከተባኣስ ትኽእል ትኸውን ኣመንጎ ክልተ መሓዙት ኣቲኻ ከተቀያይሞም ትኽእል ትኸውን ኣመንጎ ውሉድን ወላድን ኣቲኻ ከተቀያይሞም ብዝተፈላለየ መንገዲ ጉዳያት ኣቲኻ ቀያይሞም ነገራት ኣቲኻ ቀያይሞም ጌጋ ናይቶም ሰባት ኣቲኻ ቀያይሞም ይኽእል ይኸውን ኣመንጎታ እግዚአብሔር ንዓና ኣጽኒዑ ዝሓዘላ ፍቕሪ ግን ምንም ነገር ኣትዩ ከባላሹ ኣይክእልን እዩ ሰይጣን ከኣቱ ይክእል ሰብ ከኣቱ ይክእል ከሳሲ ከኣቱ ይክእል ድኻምኩም እኳ ከኣቱ ኣይክእልን እዩ ንምንታይ ተዳኢልኩምኒ ኦሬዲ ዛ ፍቕሪ እዚኣ ገና ኣብ ድኻም ዝነበርናሉ ግዜ ንድኻም ሓሊፋ ዝሓዘትና ፍቕሪ እያ ስለዚ ድኻምና እኳ ኣብ መንጎናን ኣብ መንጎተና ዓና ሒዛትና ዘላ ፍቕርን ከኣቱ ይክእልን እዩ ምኽንያቱ እዛ ፍቕሪ እዚኣ አንኮንዲሽናል ላቭ ቅድመ ኩነት ዘይበላ ፍቕሪ እያ ብዙሕ ግዜ ንዕሾ እዛ ፍቕሪ በቶም ንሕና ዝለመድናዮም ፍቕሪ ስለንትርጉማ ንሕና ክንብድል ኮለና በቲ ምስ ሰባት ክንመላለስ ኮለና ዝለዋወጥ ፍቕሪ ብኡ ስለንሪኣ ሓንሳብ ኣምላኽ ተጸወገልና መስለና ሓንሳብ ኣምላኽ ገለ ድኾነልና መስለና ኖ እሱ ኣብዛ ዘይትልወጥ ፍቕሪ ኮይኑ ይረኺቡና ኣብዛ ዘይትልወጥ ፍቕሪ ኮይኑ ይኻምሳና ዝነብር ዘሎ እሱ ምሳና ሰላም ኣለዎ ሕዋት እሱ ምሳና ሰላም ኣለዎ ካብታ ፍቕሩ ዝተለዓለት ምሳና ሰላም ኣለዎ ንስኻ ዳ ምስኡ ሰላም ይሃልኻ በተሓሳስባኻ ተለወጥ በተሓሳስባኻ ተለወጢ እመንያ ነታ ሒዛትክ ዘላ ፍቕሪ ክርስቶስ እመንያ ነታ ኣመንጎኽን ኣመንጎዛ ፍቕሪ እዚኣን ምንም ነገር ኣትዩ ከባላሹ ከም ዘይክእል እመኒ ምኽንያቱ ምንም ነገር ከምዘይ እትገይሩ እግዚአብሔር ኣጽኒዑ ጥቢቑ ኣፍቂሩና ሃሌሉያ መጽሓፍ ቅዱስ ከምዚ ይብል ሮሜ 8 ካብ 35 ካብታ ፍቕሪ ክርስቶስ ዝፈልየናሲ መን እዩ ከመይ ምእንታኻ ምሉእ መዓልቲ ንቕተል ኣሎና ከም ኣባጊዕ ማሕረዱ እውን ተቖጸርና ዝብል ጽሑፍ ዘሎ ጭንቀት ዶ ፀበባ ዶ ስደት ዶ ጥሜት ዶ ዕርቃን ዶ ፍርህ ዶ ወይ ሰይፊ ሞት ኮነ ወይ ህይወት መላእኽቲ ኾኑ ወይ ገዛእቲ ዘሎ ኾነ ወይ ዝመጽእ ወይ ሓይልታት ልዕል ዝበለ ኾነ ወይ ትሕት ዝበለ ካልእ ፍጥረት እውን እንተኾነ ካብታ ኣብ ክርስቶስ ኢየሱስ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸለኹሞ በዚ ሁሉ በቲ ዘፍቀረና ኣጸቢቕና ንስዕር ኢና ሐዋርያ ኣብ ህይወቱ ሓደ ነገር ኣርጊጹ ዝፈለጠ ነገር እንተዳ ኣሎ ኮይኑ ማንም ዓይነት ኩነታት ማንም ዓይነት ነገራት ካልኦት ፍጥረት እንትኾኑ ኣጋንንት እንትኾኑ መላእኽቲ እንትኾኑ whatever it is ካብታ ንህይወቱ ኣጽኒዓ ሒዛቶ ዘላ ፍቕሪ ክርስቶስ ማንም ክፈልዮ ከም ዘይክእል ኣርጊጹ ይፈልጥ ነይሩ ነዚ ኣርጊጹ ምፍላጡ ድማ በዛ ፍቕሪ እዚኣ ኣብ ልዕሊ ኩሉ ሰዓር ኮይኑ ይመላለስ ነይሩ እዚ እቲ ምስጢር እዛ ፍቕሪ እዚኣ ኣጽኒዓ ከም ዝሓዘትካ ኣብ መንጎኻ ናብ መንጎዛ ፍቕርን ምንም ነገር ከኣቱ ከም ዘይክእል እንተ ደኣ በሪሁልካ እንተ ደኣ ተባራቢርካ ኣብ ኩሉ ነገራትካ በዛ ፍቕሪ እዚኣ ሰዓር ክትከውን ኢኻ በዛ ፍቕሪ እዚኣ መላኽ ክትከውን ኢኻ ምኽንያቱ ገና እሱ ከፍቅረካ ኾሎ ካብ ርእሱ ተበጊሱ ኢዳ ኣፍቂሩካ እምበር ካባኻ ተበጊሱ ኣየፍቅረካን ሕጂ ኸኣ ካባኻ ተበጊሱ ኣይጸልአካን እዩ ንኸይጸልአካስ ካብ ርእሱ ተበጊሱ ይፍቂሩካ እሱ ድማ ነቲ ዝጀመሮ ድፍጽም ኣምላኽ እዩ ንሱ ዘይልወጥ ኣምላኽ እዩ ኣነ ዘይልወጥ ኣምላኽ የለሎ እሱ ኣይልወጥን እዩ ስለዚ ሎሚ ነዛ ፍቕሪ እዚኣ እመና ዝኾነ ጉዳያት ኣትዩ ኣብ መንጎኻን ኣብ መንጎ ኣምላኽን ዘባላሹ ዘሎ ኮይኑ እንተተሰሚዕካ ሎም ለውጦ ዝተሓሳስባ እዚ እግዚአብሔር ከም ትማሊ ሎሙን የፍቅረካ እዩ ምኽንያቱ እሱ ትማልን ሎምን ንዘለዓለም ከምኡ እዩ ኣይተለወጠን
እግዚአብሔር አምላኽ ስሙ ዝተባረኸ ይኹን እዛ ፍቕሪ እዚኣ እመንዋ ንሳ ድማ ኣብ ልዕሊ ኩሉ ጸብለል ከተብለኩም እያ ኣሜን ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله يسوع كريستوس ስለ ኃጢአተይ ከም ዝተሰቀለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ በሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ ኣብ የማን አምላኽ ከም ዝተቀመጠ يأمن الله ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ أملاخي مدحانيين إيو كابزا ساعات نكريستوس بمقبالي حدش فترات ولود أملاخ كوين اللخو منفس قدوس بشم يسوس بأمنت ناوشت أي يقبلك اللخو آمين زي أتصلوا لتصلوهم بتحمقوا حقوسكم بزيب تحت زلو أدراشانا كونتاكت قورنا يخوم سادليكم حاجز كن لأخلكم هنا شالوم